مار عدم مر أيام النت ودابخا أو دفعهم علل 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 الحاسب يخص تلتف ሰበር ዜና ጅግና ሰራዊት ትግራይ በወፍሪ አሉላ አባነጋዝ ጀመረው በርቃው መጥቃዕትን መስተንክራዊ ወታደራዊ ስርሒትን ልዕሊ 10,000 ወታደራት ፋሽስቲ አቢ አሕመድ ሙታን ብምግባር አበይቲ መራሕቲ እቲ ፋሽስታዊ ሰራዊት ዝርከብዎም 3356 ተማሪኾም ኣለው ኣብዚ ዕውት ወፍሪ ጸላኢ ጥቀመሉ ዝነበረ ሙሉእ ወታደራዊ ዲፖን 144 ዝተፈላልያ ዓይነት መካይንን ኣብ ትሕቲ ቁጽጽር ሓየት ሰራዊት ትግራይ ዝወዓለ እንትኾን በዚ ድሙቕ ዓውታት ጅግና ሰራዊትና ደንበ ጸላኢ ሰለሎ ኣትይዎ ኣብ ከቢድ ራዕድን ምንጋዕን ከም ዝርከብ ወታደራዊ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ገሊጾም ወጋዕታ 11 ሰነ 2013 ዓመተ ምህረት ዝጀመረን ብጅግና ትግራዋይ አፍሪካዊ ጀነራል አሉላ አባነጋዝ ተሰየመን ወፍር ሓየት ሰራዊት ትግራይ ወታደራት ፋሽስቲ አቢ አሕመድ ብምድር ዓምን ሕራይ ገይሩ ብምድምሳስን መበል 1131 ክፍላተ ሰራዊት ሙሉእ ብሙሉእ እንተቃብጾም ከምኡውን ዝበዝሕ ክፋል መበል 24 ክፍለ ሰራዊትን ኣብቲ ውግእ ዝተሳተፈ ሓደ ብርጌድ ናይ መበል 20 ክፍለ ሰራዊትን ሙሉእ ብሙሉእ ተደምሲሶም እዮም ወታደራዊ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ከም ዝገለጽዎም ኣብዚ ድሙቕ ዓወት ሓየት ሰራዊትና ዝተመዝገበሉ ዕውት ወፍሪ ኣዘዝቲ መበል 2131 ክፍላተ ሰራዊት ዝርከብዎም ልዕሊ 10,000 ወታደራት ፋሽስቲ አብይ አሕመድ ሞይቶም ኣለው ብተወሳኺ ኮሎኔል ሁሴን ዝተባሃለ ኣዛዚ መበል 11 ክፍለ ሰራዊት ሓዊሱ 3356 ምሩኻት ኮይኖም እዮም እዚ ከምዚሉን ከሎ ኣብዚ መስተንክራዊ ጅግንነትን ድሙቕ ዓወትን ሓየት ሰራዊትና ዝተረኣየሉ ወፍሪ ከምቲ ኣዛዚ ሰራዊት ትግራይ ተጋድላይ ታደሰ ወረደም ዕጥቂ ጸላእትና ጽባሕ ከነዓጥቆ ኢና ዝበልዎም ሰፊሕ ዝኾነ ንብረት ኣብ ትሕቲ ቁጽጽር ውዒሉሎ በዚ መሰረት ጸላኢ ጥቀመሉ ዝነበረ ወታደራዊ ዲፖ ምስ ሙሉእ ወታደራዊ ናውቱ 14 መዳፍዕ 307 ዝዓይነቱ ሮኬት 720 ዝዓይነቱ ሞርታር 4382 ዝዓይነቱ ሞርታር 10 ዙ23 61 ድሽቃ 300 ብሬን 200 ስናይፐር 409 ዓበይቲ ማእኸሎትን ኣናእሽተን ሬድዮ ርክባት ብዓሽሓ ዝቁጸሩ ክላሽናትን ጥያይትን ከም እውን 144 ዝተፈላልያ ዓይነት መካይን ከም ዝተማረኸ እቶም ወሃብ ቃል ገሊጾም እዮም ብዘይካዚ ኣብዚ ወፍሪ 393 107 ዝዓይነቱ ሮኬትን 29 ዝተፈላልያ ዓይነት መካይንን ብሓየት ሰራዊትና ካብ ጥቕሚ ወጻእ ኮይነን ተባሪዐን እየን እዚ ብሽም አሉላ አባነጋዝ ዝጀመረ በርቃው መጥቃዕቲ ደስቂት ሰራዊትና እናበርትዕ ምስከደም አምባኽ ሰራዊት ፋሽስቱውን እዚ ኩሉ ኃይሉ ምስተደምሰሰም አፍአርክብ ተባሂሉ 7 ክፍላተ ሰራዊት ባዕዳዊ ወራሪ ውልቀ መላኽ ኢሳያስ አፈወርቂ ናብ ከባቢ ተንቤን ዓብይ ዓዲ ዝኣተወን ተኾነውን ንሱውን ኣብ ከቢድ ራዕድን ውጥረትን ከም ዝርከብ ወታደራዊ ወሃብ ቃል ሰራዊት ትግራይ ተጋዳላይ ገብረ ጻድቃን አፍሊጦም ጅግና ሰራዊት ትግራይ በወፍሪ አሉላ አባነጋዝ ጀመረው በርቃው መጥቃዕትን መስተንክራዊ ወታደራዊ ስርሒትን ንጅግና ሰራዊትናን ህዝብናን አብይ ፍናንን ሞራልን ኩርዓትን ዝፈጠረን ትኾን ኣብ ደንበ ጸላእ ድማ ከቢድ ራዕዲ ጭንቅን ምንጋዕን ኣእትይሎ ማእኸላይ ወታደራዊ ኮማንድ ሰራዊት ትግራይ ኣብ ዝሕለፎ መልእኽቲ ኣታነቲ ብዝለዓለ ጅግንነት ኣብ ወፍሪ አሉላ አባነጋም ጽንዓትን ክብ ዝበለ ተወፋይነትን ተርኢ ዘለኻ ሕነ ህዝብኻ ትፈዲ ዘለኻን ሓየት ሰራዊትና እንኳዕ ደስ በለካ ብተርእዮ ዘለኻ ጅግንነት ድማም ብሽም ማእኸላይ ወታደራዊ ኮማንድ ምስጋናን ትነቕርበልካ እዚ ጅግንነትካ ኣጠናኺርካ ከም ትቕጽለሉ ብምትእማን እዩ ምስ በለም ፍልፍል ጅግንነትን ጽንዓትን ዝኾንካ ወረጃ ህዝብና ነዚ ወፍርዚ ብዝለዓለ ደረጃ ክዕወት ዝገበርካዮም كل مداوي تساتفهم ማእኸላይ ወታደራዊ ኮማንድ ሰራዊት ትግራይ ዕዙዝ ምስጋናና እንት ነቅርበልካም ንቅድሚቱውን እዚ ተሳትፎኻ ኣጠናኺርካ ከም ትቕጽለሉ ብምትእምማን ጸላኢ
بعبي مورالاي ودقت فقدو يبتاتن سلازلو كم تلمود خساداتن شنطروتات كان عاصيخا زتبتاتن صلاقي كتقرم بزي اغاطامزي صاوعيتنا نقرب إلولو بتوسخي وتحدراوي وهاب قال سراوي تግራይ ተጋርላይ ገብረ ጻድቃን ወፍሪ አሉላ አባነጋ ሕዝውን ተጠናኺሩ ከም ዝቀጸለን ምዕባለታት እና ተኸታተሉን ህዝብና ከም ዘፍልጡን ገሊጾም ኣለው ዝኸበርኩም ተመልከትና ንሕና ውን በቲ ተረኺቡ ዘላዓወት ነቲ ሓየት ሰራዊትና ንህዝብናን ንፈተውትናን ደገፍትናን እንኳዕ ደስበለኩም ደስበለና ንበል ሓለዋትና ንድሕንነትና ንብቕልጽምና ትግራይ ትስዕር
وروا زبانا ورج هذي سكلو دموع تاريخنا ودموع يحبرنا زي حسس بزلولو حلواتنا دحننتنا بقلص أمن فلسفنا زيتوا بحالي من قد انتقدت عنا صبروا ببلحات نصبروا بعقلي